راديو إيرنا ناصا دمص إرتراويان عزوز سلامتنا تقبلوا أبستفلالي كورنعات عالم كوينكم نمدوات راديو إيرنا اتكتاتلو زخبركم سمعتنا نايلومي سوني إسران كلتن سنة كلتشعن إسران فنوى راديو إيرنا كمطرب زينا يجمر فلما أرستاتو حبرت أوروبا نيقاد سوسان $7 مليون بحجز لقيسو زحلفت عمت أستا 8 مليون صبات كبيت نبرتهم تمزابيلهم صومال أبكلتها كتماتات متقعد تخايدو راديو إيرنا ناصا دمص إرتراويان علتاو زينا حبرت أوروبا هاجرات إيجاد لبدا كورونا فيروس نمكاز قبرون زلوات عرن مدقاف سوسان $7 مليون حجز بركيتو اتحجز ان لبدات حمام بزياده استقلعوا وجنات بفلاين سدتنياتاتن كمنا برኦም استمزابولون كورونا فيروس نمكلخال زحجزنا وتحكمنا صريتن كوع المخانو ابسالست زوص مغلص حبرت انصيرو بمسرت توصي زلو مدب قلعون دق انسيون زركبኦም 430 شح زيغاتات تزوبا هطوص حجز كغبرلوميو ن570 شح سبات دما ناي صريتنا وتقربولهم مخانو كوميشنر متحجز حبرت اوروبا جوتا اوربيلان غليصا وانا صحفي إيجاد ورقنه جبيه بوغنو حبرت أوروبا نزلقسو حجز بمسكان أبتزوبان زكايد زلو مختل بدا كورونا فيروس سحيل مخانو أسمير الله إيرترا جنا نتفت أبال إيجاد أيكونة تنزلا حبرت أوروبا أقدمو نربعتها هجرات قرن أفريقيا ناي $210 مليون دحرو دمان إثيوبيا ناي فرق $1 بليون تمساسا لحجز أبركيتيو إتي حبرت منغست إيرتراون نزل بدا نمكات حجز كجبرلو بوغع 5 حتتو أفليت الله انتخونه ملسنا يتحبرت زاقيت بنتصور أي تتقسن اتحبرت نمهنة تترقيا زخون ني إرترا مديبو زنبرا ناي 3 مليون يورو حجز بمسراز نسودان كبا 5 سنوون أفليت ايو قراوي معالت السدتنياتات بقدام 10 سنة بدرجة عالم تذكيرا وعلا زعلت علمنا لبدا كورونا فيروس مكات تساميدات اللبزل أوان تذكر مهلاوا اتبدهو كابيت نبرتهم تمزابيلهم أبسدت نزركبو مليون السمات زيادة أشياء المخانو التزخاخر يقبل مجلسي كوميشن حبرت أوروبان لعلواي وكيل سدتنياتاتن أبزوت صوو حبراو مجلسي التحساسيبهم اتمجلسي بتوسخي أبزاز حلفت عمت كل 2019 بدرجة عالم أسا 8 مليون صبات كم من نوابرهم كم استمزابلو أمريكيتو كابزياتهم توم 26 مليون سدتنيات كون كلو وتوم 4.2 دما حتى بوليتيكا وعقبايهم 4.7 مليون كابيت نبرتهم استمزابلو دكسب كلون كلو حد كابت زحلف عمت زبسح قطر استمزغبلو اب فنزويلا خوينو 3.6 مليون كم زبصح اتمغلصي يتقس اب دوبن ماكلن صومال ابزركبا كلتا كتماتات بستخايده متقعتي بوحدو 7 سبات تقتيلهم اتبقى من سنبتن أب كتماتات وان لواينن بحدواينن برئس قتلتاوي نتاقب متصوار استخايدة متقعتي نأزز سراويتن واتهدراوي مأكلاتن علاماز قبر مخانيو تحبيرو قديات تمتقعتي أبالات سراويتن برقيسن مخانوم نعيني مسخاكر بمتقاس معكنا الزينا أكاليحن نايتا حيالو صبات زغسل متقعتي بوقعي حلف النز وصدلو أكاليلن يخون مبر طروف شبراو قجل الشباب فتيمو كخون كم زغقل قمتاتي وهبو اتمتقعتي زكايد زلو بريزيدنت الصومال كل مرحت الاسم محدارات ابصتان مرجان زتكره هاجراو زتخصاتفو وقعو عدمه دحر مقرابيو زخبركم سمعتنا زينا ابستفتيم الله راديو إيرنا ناصا دمص إرتراويان راديو إيرنا ناصا دمص إرتراويان أنا أدم أبرد إيرنا سلام كمي تقنيو كبرات تخياتل تمدبنا نايلو متحستو أنه كساف فزقام مدب كتكتاتلو زعدمكم ويني سليماني سنة مكتتال هذه إذاعة إيرنا هنا إذاعة إيرنا الدولية أب زخونة يكون حبرتسب بحبار نمنبار زغلغلو ممرحيتاتن مرداتاتن علو سبات دما نحد حدم بزلو ممرحيتاتن مرداتاتن اتي كوميونيتي ويون حبرتسب بمكببارن حد ناصنت بمتحللاون ينبرو أب ملع علم بسدت فاحلهم زركبو إرتراويان سدرابيتات
ኣብቲ ዝኣተውዎ ሕብረተሰባት ናይ ምውሃሃድን ምልምማድን ሽግር ካብ ዘጋጥሞም ስደተኛታት ኣብ ቅድሚት ዝርቁሕ እዮም። እቲ ምልምማድ ምስ ሓድሽ ባህሉ ኣነባብሩኡን ኣገባቡን ዘይትፈልጦ ሕብረተሰብ ንምንባር ኣዝዩ ከቢድ እኳ እንተኾነ እቲ ዝበዝሕ እዋን ግን ንናትካ ባህልን ልምድን ወይ እውን ነቲ ኣብ ሃገርካን ኣብ ዓድኻን ገዲፍካዮ ዝመጻእካ ልምድታትን ባህልታትን ኣብቲ ከም ስደተኛ ተዓቂብካሉን ኣብ ግዜ ሽግርካ ክትዕቆበሉ ዝመጻእካ ቦታ ገዛእ ባህልኻን ልምድኻን ከተተግብር ካብ ምሕላን ዝብገስ ተገራጫዊ መንገዲ እዩ። በዚ ምክንያት ኣብ ሃገር ጀርመን ምስ ንርኢ ንኩሎም እቶም ካብ ዝተፈላለየ ክፋል ዓለም ኣብ ጀርመን መጽኦም ክነብሩ ዝፍትኑ ሕብረተሰባት ብፍላይ ድማ ንስደተኛታት የገልግል እዩ ዝበሃል ምስቲ ሕብረተሰብ ተዋሂዶምን ተመሳሲሎምን ንኽነብሩ ዝሕግዝ ሪፊጂ ጋይድ ማለት መምርሕን መረዳእታን ንስደተኛ ዝብል መጽሓፍ ተዳልዩ ብዝተፈላለየ ቋንቋታት ተተርጊሙ ተዘርጊሑን ንሓድሽ መጻእተኛ ድማ ብቋንቋኡ ከም ዝዕደሎ ይግበርን እዩ። ኣብ ዝሓለፈ ግዜ ነዛ ሪፊጂ ጋይድ መምርሒ ንስደተኛታት ዘላታ መጽሓፍ ክረኽባ ክኢለ ነይረ። ንገለ ነጥብታት ኣብታ መጽሓፍ ዝረኸብኩ ኣገዳሲ ኢለ ስለ ዝሓሰብኩ ኣብዚ መደብ ንሎሚ ክካፈለ ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማኒ ሰናይ ምክትታል። ኣብዛ ኣብ ጀርመን ንዝነብሩ ሰባት ዝተዳለወ መምርሕን መረዳእታን ብዝብል ኣርእስቲ ዝተዳለወት መጽሓፍ 11 ነጥብታት ብቐንዲ ተዘኪሎምን ብዛዕባኦም መምርሒ ተጻሒፍሎምን ኣሎ። ህይወት ሕብረተሰብ፣ ናጽነት ውልቀ ሰብ፣ ህይወት ማሕበረሰብ፣ ማዕርነት፣ ከባቢ፣ መግቢ፣ መስተን ሽጋራን፣ ወግዓዊ ጉዳያትን መምሕዳራትን ከምኡውን ኣብ እዋን ሓደጋ ዝብሉ ልዕሊ 10 ነጥብታት ኣጠቓሊሉ ኣሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ናይ ውልቀ ሰብ ናጽነት ኩሉ ሰብ ናይ ባዕሉ ሃይማኖት ከተግብር ይኽእል እዩ። ሃይማኖት እውን የበለይን ክብል ይኽእል። ሃይማኖት ናይ ውልቀ ሰብ ጉዳዩ ተባሂሉ ይዝእመን። ንስኻ እውን ንዝደለኻዮ ነገር ናይ ምእማን መሰል ኣለካ። ግና ንስኻ ናይ ካልኦት ሰባት እምነት ከተኽብር ትጽቢት ይግበር እዩ። ብኻልእ ኣምላኽ ይእመን ወይ ድማ ዝኣምኖ ነገር ኣየሃልዎ ናይቲ ሰብ እምነት ከተኽብር ይግባእ። ናይ ውልቀ ሰብ ኣተሓሳስባን ምይይጥን ኣብ ጀርመን ግቡእ ጠመተ ይወሃቦ እዩ። እቲ ዕላማ ከዓ ኣብ ሓደ መፍትሒ ንምብጻሕ እዩ። ፕረስ ፍሉይ ዝኾነ ናጽነት እዩ ዘለዎ። ናይ ፕረስ ናጽነት ተባሂሉ ድማ ይጽዋዕ። እዚ ናጽነት እውን ብሕጊ ዝተሓለወ እዩ። እቲ ፕረስ ገፊሕ ዝኾነ ኣርእስታት እዩ ዘጠቓልል። ነቲ መንግስቲ እውን ንቐፌታ ክቕርብ ይኽእልን ይቕርብን። ንማሕበራዊ ትካላት እውን ንቐፌታ ይቕርብ። ንኣብነት ንቤተ ክርስቲያናት። ናይ ምዝራብ ናጽነት ዝመስለካ ነገር ንኽትዛረብ ናጽነት ይበካ። ግና ናይ ሰብ መሰል ክትንከፍ
ኣይግባእን ኣብ ቅድሚ ሰብ ንፍቕረኛኻ ፍቕርኻ ክትገልጸሉ ወይ ክትገልጸላ ትኽእል ኢኻ ተመሳሳሊ ይኹን ዝተፈልየ ጾታ ንዘለዎም መሓዙት ፍቕሮም ኣብ ቅድሚ ሰብ ምግላጽ ዝተለምደ እዩ እዚ እውን ተሓዋቒፍካ ምኻድ ምስዓዓም የጠቓልል እዚ ዝተለምደ ተግባርን ቅቡልን እዩ ካብ መስመር እንተሓሊፉ ግን ብሕጊ እውን ተቐባልነት የብሉን ዝተወሰነ ክፋል ናይ ኣካላትካ ጥሩሕ ጌርካ ምኻድ ዝተለምደ ንኣብነት ቲሸርት ማለት ማልያን ሕፅር ዝበለ ስረን ጌርካ ምኻድ ይከኣል እዩ ሓፀርቲ ክዳውንቲ እውን ይፍቀድ እዩ ነዚ ንዝተኸድኑ ሰባት ግን ንነዊሕ ግዜ ክትጥምቶም ወይ ድማ ብኣከዳድንኦም ክትደፍሮም ኣይፍቀደካን ኣብ ሳውናን ካልኦት ናይ መሕንበሲ ቦታታት እውን ጥራይ ነብስኻ ክትንቀሳቐስ ይፍቀድ እዩ ኣብ መብዛሕትኡ መሕንበሲ ቦታታት ግና ሰባት ናይ መሕንበሲ ክዳን ይኽደኑ ኣብ መሕንበሲ ቦታታት ንወድን ንጓልን ተባሂሉ ዝተወሰነ ቦታታት የልቦን ኣብ ሓደ ሓደ ግና ፍሉይ ዝኾነ እዋን ንወድን ንጓልን ተባሂሉ ዝፍለ ቦታ ይርከብ እዩ ማዕርነት ንሓደ ሰብ ብጾታ ብዘርኢ ብሃይማኖት ወይ ድማ ብጾታዊ ረኽቢ ፈላሊኻ ምርኣይ ዘይሕጋዊ እዩ ክትክሰስ እውን ትኽእል ንስኻ እውን ብዝኾነ ነገር ኣፈላላይ እንተተገይሩልካን እንተተጸሪፍካን እውን ናብ ፖሊስ ከተመልክት መሰል ኣለካ ሰብ መጽራፍ ወይ ድማ ምንኣኣስ ኩልኩል እዩ ክትጽረፍ ኣፈላላይ ክግበረልካ ወይ ድማ መሰልካ ክትንከፍ ሕጊ ኣይፈቅድን ብተወሳኺ እውን መሰል ምግሓስ ኣብ ጀርመን ዘይሕጋዊ እዩ ወድን ጓልን ማዕረ ዝኾነ መሰል እዩ ዘለዎም ሓደ ሰብ በይነይ ክኸውን ግደፈኒ እንተኢሉካ ክትገድፎ ይግባእካ ነዚ እውን ክትቅበሎ ኣለካ ንኻልኦት ሰባት መሰሎም ምትንካፍ ንወዲ ይኹን ንጓል ዝተኸልከለ እዩ ንሓደ ሰብ ፎቶ ክትስእሎ ማለት ስእሊ ከተልዕሎ እንተደሊኻ ብመጀመርያ ፍቓድ ሕተቶ ኣብ ጀርመን ናይ ተመሳሳሊ ጾታ ዕርክነት ዝተለምደ እዩ ንኣብነት ናይ ጀርመን ናይ ቅደም ናይ ወፃኢ ጉዳያት ሚኒስተር ተመሳሳሊ ጾታ ዘለዎ ሰብ ዓርኪ ነይርዎ ተመሳሳሊ ጾታ ዘለዎም መሓዙት ተመዝጊቦም ሕጋዊ ዝኾነ ኣፍልጦ ይወሃቦም እዩ ኣብ ጀርመን ሰባት ምስ ዝመረጽዎ ሰብ ሓዳር ናይ ምግባር መሰል ኣለዎም ሓዳር ናይ ዘይምግባር መሰል እውን ኣለዎም ብዘይ ሓዳር መንባር ኣብ ጀርመን ዝተለምደ እዩ ሓዳር ከይገበሩ ቆልዓ ዝወልዱ ኣለዉ ዘይወልዱ እውን ኣለዉ ቆልዓ ዘይብሎም ብዘይ ሓዳር ሓቢሮም ዝነብሩ እውን ኣለዉ ከባቢ ኣብ ጀርመን ዝነብሩ ሰባት ኣብ ከባቢኦም ዘለዎ ማራእያ ፍሉይ እዩ ጓሓፍናቶም ከዓ ፈላልዮም ይጉሕፉ
ዝተደርበዩ ነገራት ተመሊሶም ኣብ ጥቕሚ ከም ዝውዕሉ ይከብሩ ጓሓፍ ዝመስሉ ነገራት ናብ ባይታ ኣይድርብዩን እዮም እዚ ድማ ኣብ ኩሉ ከተማ ተመሳሳሊ ዝኾነ ባህሪ እዩ ንተፈጥሮ እውን ይከናኸኑ እዮም ንኣብነት ንፓርክታት ቀፂሉ ድማ ንፅርግያታትን ኣትክልትን ክርክን ይገብሩ እዮም ንጓሓፍ ብሓደ ይእክብዎ እሞ ኣብ ቀረባ ናይ ዝርከብ ጓሓፍ መወገዲ ወሲዶም ይድርብይዎ እዚ ማለት ድማ ነቲ ጓሓፍ ተሸኪሞም ናብቲ ጓሓፍ መደረበይ ቦታ ይጓዓዙ ማለት እዩ ብርግጽ ናይ ጓሓፍ መእከቢ ኣብ መዕረፊ ባቡራት ኣብ ፌርማታ ናይ ኣውቶቡስን ኣብ ፓርክን ይርከብ እዩ መብዛሕትኦም ጀርመናውያን ንዘለዎም ናይ ጸዓት ጸጋ ብኣገባቢዮም ዝጥቀሙ እዚ ዝገብሩ ድማ ንከባቢኦም ክንክን ንምግባር እዩ ብዘይካዚ እውን ገንዘብ ንምቁጣብ ይጥቀምሉ ንኣብነት ፍሪጅ ንነዊሕ እዋን ከፊቶም ኣይጥቀሙን ኣብ ገዛ ይኹን ኣብ ሱፐርማርኬት ኩሎም ሰባት ካብ ክፍሎም ክወፁ ከለዉ መብራህቲ የጥፍእዎ ዝተዓጽወ መስኮት ሙቐት ይፈጥር እዩ ጽሩይ ኣየር ምእንቲ ከኣቱ መስኮት መኽፋት ኣድላይ እዩ ሓይሊ ንምቁጣብ መስኮት ክንከፍት ከለና ሙቐት ዝህብ መሳርሒ ከነጥፍኦ ይግባእ መብዛሕትኦም ብጥርሙዝ ዝተዓሸጉ ነገራት ክትገዝእ እንከለኻ ነቲ ናይ ጥርሙዝ መትሓዚ ካብ 8 ክሳብ 25 ሳንቲም ትኸፍለሉ ካብኡ ነቲ ጥርሙዝ ክትመልሶን ከለኻ ገንዘብካ ይምለሰልካ ማለት እዩ ነትን ጥራሙዝ ኣብ ዝረኸብካዮ ሱፐርማርኬት ክትሸጠን ትኽእል እቲ ሱፐርማርኬት ካብቲ ንስኻ ዝገዛእካሉ ክኸውን ግድን ኣይኮነን እዚ ማለት ድማ ከባቢኻ ከይብከል ዝተጠቐምካሎም ጥራሙዝ መሊስካ ብምጥቃም እቲ ጓሓፍ ከይበዝሕ ንምግባር እዩ ክብራት ተኸታተልትና ከምዚ ንከታተሉ ጽንሕና ኣብ ጀርመን ዝነብሩ ሰባት ዝተላለወ መምርሒታትን መረዳእታታትን ካብ እትብል መጽሓፍ ንዝኾነ ይኹን ሕብረተሰብ ኣዝየን ጠቐምቲ ዝኾናን ዝኾነ ይኹን ኣካል ድማ ክጥቀመለንን ብኣብነት ክሪኤን ዝግበአን ነጥብታት ዘጠቓለለ ትሕዝቶ ኣቕሪብና ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና ክሳብ ሽዑ ሰሰናይ ንኹልና ተሓቀኒ እዩ إذاعة إرن الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ከመይ ኣለኹም ከመይ ትኾኑ ክቡራን ደቂ ሃገረይ ኣብ ውሽጥን ኣብ ወፃኢ ኤርትራን ዘለኹም ክብሮም ዳፍላየ ሞቕ ሰላምታ የቕርበልኩም እቲ ሎም ዝዛረበሉ ኣርእስቲ እቲ ብዛዕባ ዝኽሪ ስዋኣትና ዝምልከት እዩ እዚ ኣርእስቲ ግን ብፍልይ ዝበለ መገዲ ክንሪኦ ክዕድመኩም እየ እቲ ርዝነት ናይ ስዋኣት ወይ መስዋእቲ ዝበሃል ጉዳይ ናይ ስምዒት ጥራይ ዘይኮነስ ሓደ ክንሃድመሉ ዘይንኽእል ክቡር ባህሊ ህዝቢ ኤርትራ ምዃኑ ከረዲእ ክፍትን ምግዳል ምስ መስዋእቲ ኣተኣሳሲረ ክዛረብ እየ ምክንያቱ ኣብ ኤርትራ ምግዳል ንብሎ ቃል ብዝኾነ ቋንቋ ናይ ኤርትራ ረዚን ትርጉም ዝነበሮ ዘለዎ ቃል እዩ ወይ ኣምር እዩ ስለዚ ምግዳል ባህልና እዩ እንተበልኩ ኣይጋገን እየ ባህሊ ማለት ኣብ መላእ ህዝቢ ዝሰረፀ ወይ ነውሪ ወይ ክብሪ ዝገልጽ ብህዝቢ ዝዝውተር ሓደ መረዳእታ ማለት እዩ ባህሊ
عبدرفي انت متينا نابنت بدرفي نحقوسلو مخنيات اتوم عب حدا كبابي بو عب حدا حجر زلنا سمعتنا كابتي درفي ويكا بتدرفي زل على سمعت حدا بمقانيو نكال عليت درفي ناي ناتنا نتي سمعت هيبون نخون يصلقو نخون نتي وانو اوغن فلوي ناي بحتا سمعت يوبو نورون كومو ባህሊ ነውሪ ዝብሎ ነገር ኣሎ ኣብ ካልእ ባህሊ ናይ ካልእ ሃገር ባህሊ ግን ከም ነውሪ ዘይቁፀር ነገር ኣሎ ምግዳል ዝብል ገድሊ ዝብል በረኻ ሙፋር ዝብል እውን ከም ባህሊ ኤርትራ ኣብ ውሽጥና ዝኣተዎ ምዃኑ ገልጽ ምኽንያቱ ንዓና ከም ቀሊል ከም ንቡር ንወስዶ ከምዚ ደርፍኻ ትፈትዎ ምግዳሉን ንፈልጦን ንትንትኖን ኣብ ካልእ ህዝቢ ከምኡ ኣይኮነን ምግዳል ሓደ ክቡር ባህልና ህዝቢ ኤርትራ እዩ ኢለ ዘረባይ ክጅምር መስዋዕቲ ድማ ዘይተርፍ ዕዳ ናይ ምግዳል እዩ ገድሊ ናይቶም ዝቀደሙ ባህሊ ኮይኑ እቲ ዘዝ መፀ ዝወርሶ ባህሊ እዩ ኮይኑ ገድሊ ኣብ 4ታት ኣይነበረን ኣብ 50ታቱን ኣይነበረን ኣብ 60ታት ተጀሚሩ ናይ ኩሉ ህዝቢ ዝፈልጦ ነገሩን ኣይነበረን ክንብል ንኽእል ግን ኣብ ሓፂር ግዜ ምግዳል ዝብል ቃል ናብ በረኻ ሙራድ ዝብል ቃል ወይ ኣምር ሓደ ክብሪ ዘለዎ ብጅግንነቱ ጥራይ ዘይኮነስ ብመስዋዕትነቱ ክብሪ ዝህብ ኣምር እንዳኾነ ኸይዱ በረኻ ኸይዶም በረኻ ኸይዳ ክትጋደል ወሪዳ ክትጋደል ወሪዱ ክበሃል ከሎ ዓብ ክብሪ ኣብቲ ባህልና ክሰርቕ ጀሚሩ እቲ ወተሃደራዊ መዳዩ ናይ ምግዳል ኣይነበረን ባህሊ እቲ ባህልስ ነቲ ወተሃደራዊ መዳዩ ኣይኮነን ነቲ ምዕስካር ወይ ከዓ ብረት ምጭባጥ ኣይኮነን እቲ ባህሊ ዝንእድ ምግዳል ናይ ፖለቲካ ስራሕውን ኣይኮነን ምግዳል ናይ መስዋዕቲ ሕቶ እዩ እሱ ስለ ዝኾነ ድማ ተኸቢሩ ኤርትራዊ ስድራ ጥራይ እዩ ዝርድኦ ነዚ ኣምር እዚ ብካልእ ቋንቋ ክትርጉሞ እንተፈቲንካ ብእንግሊዝ ንካልኦት ወጻእተኛታት ክትርጉሞ ኣብ ትፍትነሉ ነቲ ቁኑዕ ምስቲ ቃል ተሓቂፉ ዝኸይድ ስምዒትን መንፈስን ክትርጉሞ ኣይትኽእልን ኢኻ ምክንያቱ ምውጋዕ ኣብ ኩናት ምስታፍ ኣይኮነን ምግዳል ፍሉይ ስምዒት ረዚን ስምዒት ናይ ኤርትራዊ ስድራ ቤታት ስለ ዝኾነ ክቡር ኣምር ኣብ ታሪኽና እዩ ክተነኣእሶ ዘይትኽእል እዩ ምክንያቱ ምግዳል ማለት ገዛኻ ገዲፍካ ትፈትዎ ነገር ገዲፍካ ንሞት ምኻድ ማለት እዩ ኣብ ኤርትራ ዝተመሃዘ ባህሊ እዩ እዚ ምክንያቱ ናብ ኩናት ምኻድ ኩናት ምስተኣወጀ ምኻድ ምግዳል ኣይኮነን ክቡር እዩ ምምካት ሃገር እዩ ምክልኻል ሃገር እዩ ግን ምግዳል ማለት ግን ፍሉይ ኣብ ኤርትራ ጥራይ ዝኸደ ባህሊ እዩ እዚ ከምኡ ደፊረ ዝዛረበሉ ዘለኹ ምክንያት ምግዳል ሓንቲ ቀያሕ መስመር ትበሃል ንድሕሪት ክትመለሳ ዘይትኽእል መስመር ምስጋር ማለት እዩ ሞት ድሕሪታ መስመር ሞት እዩ ዘሎ ኢልካ ፈሊጥካ ትኸዶ እዩ ኣሸበሸብ ድሓኒው ትብሎ ኣይኮነን እታ መዓልቲ ሞትካ ኢኻ ዘይትፈልጣ እምበር ንሞት ከም ትኸይድ ፈሊጥካ ኢኻ ትብገስ ስለዚ ትፈትዎን ተኽብሮን ትደልዮን ህይወት ናይ ስድራኻ ናይ ሕዋትካ ናይ ገንዘብ ናይ ሃብቲ ናይ ምቾት ገዲፍካ እታ ቀያሕ መስመር ምስጋር ማለት እዩ ሞት ተቐቢልካ ምኻድ ማለት እዩ ንድሕሪት ዘይትምለሰላ ብሎኮ ምስጋር ማለት እዩ ንሞት ሞት ከም ዘሎ ፈሊጡ ንኩሉ ምቾታት ከይተገደደ ዝብገስ በዓር ክቡር እዩ ምክንያቱ ምግዳል ሞት እያ ካልእ ነይሩ ብህይወተይ ክምለስ እየ ግን ክጋደል እየ ዝበለ ተጋዳላይ ክህሉ ኣይክእልን እዩ ከም ኣምር ምናልባት ኣብ መወዳእታ ሰዓት ተጋደሉ እውን ከምኡ ብሉ ኾኑ ግን ናይ ኤርትራ ኩነታት ኣብ መወዳእታ ሰዓት ብቐሊሉ ተፀምቢርካ ትዋጋኣሉን ኣይነበረን ስለዚ መስዋዕቲ ኣብ ኤርትራዊ ባህሊ ክቡር ነይሩ
ክብል ደሊ ምግዳል ክቡር ነይሩ ክብል ደሊ ኣብ ኤርትራ ነዚ ነገር ዝገበሩ ኩሎም ዓይነት ዓሌትን ሃይማኖትን ነይሮም ንብል ኢና እሞ ክደግሞ ከለካ ግን እቲ ርዝነቱ እንዳፈለጥካዮ ትኸይድ መስዋዕቲ ዘይተርፍ ዕዳ እዩ ናይ ምግዳል እዩ ማለት ይኮዩ ክትከይድ እንድሕር ወዲእኻ ተጋዳላይ ወይ ምግዳል ፈራሕ ኣይገብረካን እዩ ስለምንታይ ክትሰግር ከለካ ፈሊጥካያ ስለ ዘለካ ልክዕዩ ከም ሰብ መጠን ሓደጋ ኣብ ዘለዎ ኩነታት ንኣብነት ኩናት ክውላዕ ምዃኑ ፈሊጥካያ እታ ቀዳመይቲ ጥኢት ክትኮስ ኩናት ክጅምር ክትፅበ ከለካ ፍርሒ ኣብ ውሽጥካ ከም ዘሎ ዝከሓድ ኣይኮነን ግን ፍርሒ ናይ ምህዳም ወይ ከዓ ካብዚ ክኸይድ ኣለኒ ኣብ ካልእ ክኽወል ኣለኒ ዝብል ፍርሒ ኣይኮነን እቲ ስጋኻ ካብ መንፈስካ ተፈላለዩ ዝሓስቦ ጥራይ እዩ ምክንያቱ ምግዳል ክትብል ከለካ ድሮ ተቐቢልካ ኢኻ ምግዳል እውን ካልእ ነገራት ከም ትፅበ ገብረካ እታ መጀመርያ ናብታ ውድብ ዝመረፅካያ ውድብ ከይድካ ኢድካ ምስሃብካ እሞ ክጋደል ምስ በልካ ጀሚርካ ዘቀባጥረልካ የለን ኣጆኻ ተዘይኮይኑ ካልእ የለን ምክንያቱ ንሞት ልክዕ ከምኦም ከምቶም ዝቕበሉኻ እስኻ እውን ከም ሓድሽ ተጋዳላይ መጠን ከምኡ ኢኻ ሓደ ኢኹም ጥሜት ፅምኢ ሓደጋ ሞት ኩሉ ኣይስማዓካን እዩ ብኡ እዩ ድማ ብቐሊሉ ነቲ ናይ ገድሊ ኩነታት ክትሰግሮ ትኽእል ሕማም ከለካ ነቲ ሕማም ንዕቕ ተብሎ ምክንያቱ ተቐቢልካ መፂኻ ስለ ዝኾንካ إذاعة الرنا الدولية صوت أريتري مستقل راديو إيرنا ناصع ድምፂ ኤርትራውያን እምበኣር እዚ ባህሊ እዚ ሎም ዝዛረበሉ ዘለኹ ኣብ ኤርትራዊ ስድራ ቤት ክትዛረበሉ ከለካ እዚ ደኣ እንታይ ትደግመሉ እዩ ዝበሃል ባህልና እዩ እዚ ደኣ ፍሉጥ እስከድካ ደኣ ገድሊ ንኸምኡ እዩ መዓስ ማይ ክፅበየ ማይ ክትሰቲ ከይድካ መዓስ ክትበልዕ ክትረጉድ ሃብቲ ክትረክብ ከይድካ እዚ ደኣ ፍሉጥ እዩ ዝብለካ እዚ እዩ ባህሊ ዝበሃል ኣብ ካልእ ህዝብታት እዚ ባህሊ እዚ ኣይተረኣየን ኣብ ባህሊ ኤርትራ ምስ ካልኦት ሃገራት ክተወዳድሮ ከለካ ዘገርም እዩ ንዓና ልሙድ ዝመስለና ንገድልን ንመስዋዕትን ዝተበገስና ዳርጋ ኩልና ኢና ክበሃል ይኽእል ህዝቢ ኤርትራ ክበሃል ይኽእል እዩ ምክንያቱ እቶም ንገድሊ ዝተበገስና በይንና ኣይኮናን ስድራናዮም ኣፋንዮምና እቶም ህዝቢ እቶም ኣብ ገጠር ዝነብሩ ህዝቢ እቶም መንጎ ተጋደልቲ ዝነበሩ ዓድታት ንተጋደልቲ ሓቂፎም ተኸላኺሎም ክነብሩ ከለዉ ተጋደልቲዮም ኮይኖም ፀላኢ ንተጋደልቲ ትሕግዙ ኢኹም ኢሉ ይቀትሎምን ዓዶም እንድደሎምን ነይሩ ይኣስሮምን ነይሩ ነዚ ኩሉ ተቐቢሎም ንገድሊ ድማ ይሕግዙን የተባብዑን ይሰስኑን ነይሮም መመንእሰያቶም ድማ ናብ ገድሊ ምውራድ ከም ባህሊ ወሲዶም ካብ ሓደ ስድራ ቤት 3-4 ክሳብ 8-9 ምኻድ ልሙድ እዩ ሎሙን ክንዕልል ከለና ክንዲዚ ሕዋት ተጋደልቲ ነይሮምኒ ምባል ከምዚ ልሙድ እዩ ኣብ ካልእ ባህልታት ናይ ካልእ ሃገር ከምዚ ዓይነት ፖለቲካዊ ባህሊ የለን ስለዚ መስዋዕቲ ክንዛረብ ከለና ባህሊ ኤርትራ ኢና ነንፀባርቕ ዘለና ክብል ደሊ ክቡር ባህሊ ኣብ ካልእ ህዝቢ ዘየሎ ንኮርዓሉ ባህሊ እዩ ምሁርን ዘይምሁርን ንእሽተይን ዓብን ክርስቲያንን እስላምን ኩልና ሓደ ውሳኔ ስለ ዝወሰድና ናብ ገድሊ ተራኺብና ኣብኡ ምስ መፃና ካልእ ሓሳብ ክህልወና ይክእልን እዩ ምክንያቱ ነቲ ካልእ ኣብ ባህልና ክፈላለየና ዝኽእል ነገራት ብምልኡ ገዲፍናስ ኣብ ሓንቲ ሓሳብ ክንብል ኢና መፂና እምበር ኣብኡ መፂና ክንፈላለየና ኢልና ይመፃናን ስለዚ ተሰማሚዕካ ምኻድ ኩሉ ዘለካ ካልእ ናይ ትምህርቲ ፍልሊ ናይ ዕድመ ፍልሊ ናይ ሃይማኖት ፍልሊ ናይ ብሄር ፍልሊ ካልኣዊ ጌርካ ክጋደል ሂወተይ ክህብ ኢልካ ምምፃእ ክንደናይ ዓብይ ዝነኣድ ባህሊ እዩ እዚ ግን ምእንቲ ሞት ኣይኮናን መፂና ሓንቲ ትርከብ ነገር ኣላ መሬት መሓዝ ምጭባጥ ትብል ዕላማ ስለ ዝነበረት
متينا كلنا حزبي برات معطاء أيكونني لنيره مخنياتو أبكال بهالي برات معطاء ينيرو قال حجرات ناي بفلاي كم مجزات حراء كخونو زتقادلو حزبتات كم بعل أبقال حجرات أفريقيا موزامبيك أنغولا دو أفريقيا زعم السلة كنري خلنا ناي برات معطاء مسل حتصيرن بوليتيكاوين علامة زنبرو عب إرتراغن كل حزبي تساتفو مون نوح عمتات زخده بمخانو فلوينت አለዎ ከምኡን ፍሉይነቱ ኣብ ካልእ ሃገራት ዝተገብረ ቃልሲ በይነይ ኣብ ዘይትብለሉ ኣያታትን ጎቦን ኣብ ዝነበሮ ቃልሲ እዩ ምክንያቱ አንጻር መግዛእቲ ምቅላስ ብዝተፈላለዩ ሃገራት ብዓበይቲ ሓያላት ዝድገፍ ስለ ዝነበረ ምቾት ወይ ከዓ ሓደጋ በመጠኑ ዝጎድለሉ ዝነበረ እዩ ኣብ ኤርትራ ግን ዝኾነ ዝድግፍ ኣያ ዘይብሉ በንጻሩ ክልተ ሓያላት ናይ ዓለም እቲ ርእሰማላዊ ደንበን እቲ ናይ ማሕበራዊ ደንበ ዝበሃልን ሶቪየትን ኣሜሪካን ዝጭፍጭፍዎ ዝነበሩ ህዝቢ እዩ ንበይኑ ዝቃለስ ዝነበረ እዩ ሃገራት ኣፍሪቃ አንጻር ኤርትራ ስለምንታይ ቃለሳላ ኢሎም ብፖለቲካ ይኹን ብኻልእ ንህዝቢ ኤርትራ አንጻሩ ዝተሰለፉሉ ግዜ እዩ ነይሩ ስለዚ ህዝቢ ኤርትራ ንበይኑ ክቃለስ ብዘይ ሓገዝ ክቃለስ ምውሳኑ እሞ ከምቲ ዝበልክዎ ንኩሉ ብሃይማኖት ይኹን ብብሔር ይኹን ብዕድመ ብዘይፈላለ መምፅኡ እንታይ የርኢ ካብ ካልእ ሃገራት ዝተፈለየ ባህሊ ከም ዘማዕበለን ዝተፈለየ ኣገዳስነት ከም ዝሃቦን ኢና ንርኢ ናብ ሜዳ ዝተሰለፉ ድማ እንተሪኢና ካብ ምቾት ናይ ወፃኢ ሃገራት ዝስለፉ ዝነበሩ ዜጋታት ነይሮምና ንወዲኦም ትምህርቶም ወዲኦም በሽሓት ዶላራት ደሞዝ እንዳወሰዱ ክነብሩ ብምቾት ኣብ ዝኽእሉሉ ግዜ ስድራ ክገብሩ ኣብ ዝኽእሉሉ ገዲፎም ናብቲ ጥሜትን ጽምእማይን ጭንቅን ሞትን ዘይተርፈሉ ንሜዳ ምግዳል ትብል ይሓቅፉ ነይሮም ዕሩኽቶም ይኹኑ ስድራ ቤቶም ድማ የፋንዎም ኣጆኻብልዎም ይኮርዑ ብኦም ማለት እዩ ካብ በዓል ሞስኮ ራሻ ዝተመሃሩ ገና ክጅምሩ ከለዉ ትምህርቶም ድሕሪ 5 ዓመት ትምህርተይ ምስ ወዳእኹ ንሜዳ ክስለፍ ኢሎም ኣብ ማሕበሮም ቃል ዝኣትዉ እዚኦም ደቂ ኤርትራ እዮም ከም ቃሎም ድማ ዶክተር ኮይኖም ኢንጂነር ኮይኖም ካልእ ኮይኖም ንሜዳ ኣትዮም ንህዝቦም ኣገልጊሎም ተሰዊኦም ድዮም ኣይተሰውኡን ኣይኮነን ትሕቶ ንሞት እዮም ከይዶም ማለት እዩ ስለዚ ስውኣት እዮም ብሞት ዝተረፉ ተጋደልቲ ስውኣት እዮም ካብ ወፃኢ ጠቂሰ ግን ድማ ዝተፈላለየ ማዕዘናት ናይ ኢትዮጵያ ናይ ኤርትራ ናይ ሱዳን ዝተሰለፉ ዜጋታት ድኻን ሃብታምን ድማ መሊኦም እዮም ካብ ሰራዊት ሱዳን ዝተሰለፉ ወታደራት ሱዳን ዝነበሩ ኣብቲ ቀዳማይ ብፍላይ መድረኽ ናይ ብሬታዊ ቃልሲ ዝነበሩ ንዝክር ኢና ካብ ሰራዊት ኢትዮጵያ በብግዚኡ ዝመፁ ዝነበሩ ክጋደሉ ኤርትራውያን ብዙሓት እዮም ኮማንድስ ዝበሃሉ እቲኦም ቀንዲ ኢትዮጵያ ዘሰልጠነቶም አንጻር ገድሊ ክሰርሑ ዘሰልጠነቶም ተገልቢጦም ናብ ሜዳ ኣትዮም ምስ ህዝቦም ተቃሊሶም ተሰዊኦም እዮም እንታይ ሞ ክንብል ኢና እዚ ባህሊ እንተዘይኮይኑ እንታይ እዩ ባህሊ ክበሃል ምግዳል ባህሊ እንድሕር ኮይኑ ሞት ድማ ዕዳናይ ምግዳል እዩ ዘይተርፍ እዩ ስለዚ ካብዚ ዝበለፀ ረዚን መዓልቲ ክህሉ ኣይክእልን እዩ ዘገርም ነገር ተጋደልቲ ጥራይ እቶም ንሜዳ ዝወረድና ኣብ 30 ዓመታት ናይ ገድሊ ምስ ብዚ ህዝቢ ኤርትራ ክንወዳድሮ ከለና ብዝሕና ኣዝና ብዙሓት ኢና ዘይናዓር ቁፅሪ እዩ ብረት ዝዓጠቐ ጥራይ ዝበሃል ማለት እዩ ካብ ብናተይ ግምት ካብ 220,000 ዘይውሕድ ተጋደላይ ኣፍረያ እያ ኤርትራ እዚኦም ኩሎም ነዚ ዝበልክዎ ናይ ምግዳልን ምስኡ ናይ መስዋዕትን ጽዋ ወይ ከዓ ዋጋ ክኸፍሉ ዝተበገሱ እዮም እዚኦም ግን ጥራይ ኣይኮኑን ምዚኦም ዝተኣሳሰር ኣብ ዓዲ ኮይኖም ብረት ዝዓጠቑ ሚሊሻታት ኣለውና ናትና ከምኡውን
እትዝተቀስኮ ሓፋሽ ውድባት ኣብ ውሽጢ ኢትዮጵያ ዝነበሩ እዚ ማለት ናይ ውሽጢ ስሩዓት ዝበሃሉ ልዕሊ ተጋደልቲ ኣብ ሓደጋ ዝጓነፎም ዝነበሩ ድማ ተጸብጺብካ እዚ ዝተዓጻጸፈ ቁጽሪ ክኸውን እዩ ኣብ ወጻኢ ድማ ኮይኖም ክሳብ 20 ካብ 100 ናይ ደሞዞም ዝኸፍሉ ዝተለኣኽዎ ዝገብሩ ሓፋሽ ውድባት ድማ ነይሮም ናይ ኩሉ ውድባት ንሕና ንፈልጦ ሓደ ፍሉይ ነገር ኣብ ኤርትራዊ ባህሊ ናይ ምግዳል ዝኾነ ይኹን ኣነ ኣይደግፍን እየ ንገድሊ ንኢትዮጵያ ዝድግፍ ዝብል ማሕበር ሰሚዕና ይንፈልጥ ኢና ኣብ ግዜ ገድሊ ማሕበር ምድጋፍ ንኢትዮጵያ ዝብል ሰልፊ ወይ ውድብ ኣብ ግዜ ገድሊ ተሰሚዑን ተራእዩን ኣይፈልጥን እዩ ነውሪ እዩ ነይሩ ማለት እዩ ኣብ ዕላል ከማን ንግረ መገድኻ ታዮም እዚኦም ዝጋደሉ ዘለዉ እንታይ ከፍርዮም ዝብል ዘረባ ከማን ክወፅእ ኣይክእልን ነይሩ እዚ ማለት ባህሊ እዩ ነይሩ ማለት እዩ ነውሪ እዩ ማለት እዩ ምናልባት ሰባት ኣይነበሩን ማለት ኣይኮነን ልቦም ምስ ኢትዮጵያ ዝነበረ እሞ ነዚ ገድሊ ዝቃወሙ ግን ከም ነውሪ እቲ ባህሊ ስለ ዝዕብልል ነዝስ ኣብ ውልቆም ገብርዎ ኾኑ እዚ እምበኣር ሓደ መስተንክር ተሪኦ ናይ ምግዳል ዝብል ዓምር እዩ ምናልባት ምድጋም ከይኾነን እምበር ምግዳል ኣብ ኤርትራ ዝተመሃዘ ባህሊ እዩ ክብል ይኽእል ስለምንታይ ኣብ ካልእ ዝረኣናዮ ወይ ደሞዝ ዝኽፈሉ እዮም ከምዚ ናይ በዓል ንኣብነት ናይ ፍልስጤም ዝነበረ ባህሊ ንስድራ ሓገዝ እንዳተገበረልካ እስኻ እውን ደሞዝ እንዳተኸፈልካ ጥቓ ስድራኻ ኮይንካ ከም ተጋዳላይ ትቁፀረሉ ነይሩ ምክንያቱ በረኻ ዝበሃል በይኖም ዝነብሩሉ ቦታ ኣይነበሮምን ፍልስጤም ካልኦት ኣብ ኣፍሪቃ ዝጠቐስክዎም ዝተፈላለዩ መገዲ ሓገዝ ዝረኽቡ ስለ ዝነበሩ ከም ኤርትራ እቲ ምግዳል ንብሎ ኩሉ ጭንቂ ጥራይ ትረኽበሉ እዚ ብዛንታ ሰሚዕና ዝረብረብናሉ ታሪክ ናይ ምግዳል ኣብ ኤርትራ ጥራይ ነይሩ ክንብል ቃልሲ ዘካየዱ ሃገራት ኣይነበሩን ማለት ኣይኮነን ንኣብነት ኣብ ቪየትናም እቲ ዓብየ ዝተወረየ ኩናት እዩ እሱ ግን ብዛዕባ ምግዳል ኣይኮነን ነይሩ ብዛዕባ ሓራም ውፃእ ናይቲ ተሪፍዎም ዝነበረ ናይ ቪየትናም ክፋል ናይ ደቡብ ናይ ሃገሮም እዩ ነይሩ ስለዚ ሓገዝ ብዝተፈላለየ ሃገራት ብፍላይ ድማ በቲ ናይ ፀጋም እምበ ብበዓል ራሻን ቻይናን ዝድገፍ ዝነበረ ቃልሲ ብምዃኑ ምግዳል ምስ ሓደጋውን ዘይተኣሳሰር ምስ ጭንቅን ምስ ካልእን ዘይተኣሳሰር ኣበጋግሳ ነይርዎ ክንብል ንኽእል ሓደ ሰብ ከም ወታደር ንነብሱ ቆፂሩ ዝኸደሉ ክኸውን ይኽእል እዩ እብል ንሕና ግን ናብ ሞትካ ትኸደሉ ገድሊ ስለ ዝነበረ እዩ መዓልቲ ስውኣት ክቡር ኢና ንብሎ ባህሊ ናይ ምግዳል ንብሎ ምናልባት ምግዳል ካልእ መዳዩ ከም ባህሊ ልክዕ ከም ሃይማኖት ሙሉእ እምነት እዩ ነይሩ ምክንያቱ ሃገረይ ወይ ዕላማ ናይ ሓራ ምውፃእ ናይ ሃገር መሬት ሓራ ምውፃእ ጉዳይ ኣነ ክሳተፎ ኢልካ ኢኻ ትኸይድ እምበር ኣብኡ ኸይድካ ክትዛተ ኣይኮንካ እንትኸይድ ኣብኡ ኸይደ ኣብ ሜዳ ኸይደ ተዛሪበ ዝጥዕም እንተኮይኑ ክጋደል እየ እንተዘይኮይኑ ገለ ሓሳበይ ኣካፊለዮም ክምለስ እየ ዝብል ኣይኮነን ምግዳል ፅቡቕ ነይርዎ ድዩ ኣይኮነን ሕጂ ዘራዛርብ ዘሎ እቲ ባህሊ ከድካ ነቲ ዝተበልካዮ ዝኣመንካዮ ውድብ ኣቲኻ ዝተባሃልካዮ ጌርካ ምስዋዕ እያ ነይራ ክትብገስ ከለኻ ኣብኡ ምስ ከድካ ዝፀንሐካ ካልእ እዩ ግን ሙሉእ ንሙሉእ ተኣዚዝካ ክሳብ መስዋዕቲ ምኻድ ካብኡ ዝበለፀ ክቡር ባህሊ የለን ሂወትካ ክትህብ ከተረክብ ንሓደ ባህሊ ንሓደ ውድብ ምኻድ ገንዘብካ ዘይኮነስ ሂወትካ ምኽፋል ካብኡ ዝኸበደ ስለ ዘየሎ እዚ ዝኸበረ ባህሊ እብሎ ስድራናን ህዝብናን ድማ ደጊፉና ምግዳል ውልቃዊ ረብሓ ምርሳዕ እዩ እዚ እውን ሓደ ባህሊ እዩ ተጋደልቲ ዝኾነ ይኹን ንብረት ገዲፍና ኣብኡን ንብረት ዘይነጥሪ ንነብስና ዘይነሓስብ ንህዝብና ንሓስብ ሰባት ምዃንና እዩ ህዝብና ዝፈልጠና ዝነበረ እሱ ስለ ዝኾነ ድማ ይድግፈካ ይንእደካ የኽብረካ ዝጎደለካ ይምላዓልካ ነይሩ ህዝቢ እዚ ጉዳይ እዚ
ወፃኢ ተመዲቦም ዝነበሩ ተጋደልቲ ይኹኑ ኣብ ወፃኢ ክኸዱ ካብቲ ሕሰም ናይ ሜዳ ርሕቕካ ክትከይድ ነፃ ክትከውን ኣብ ትኽእለሉ ኩነታት ውን ተጋደልቲ ነቲ ቃል ኪዳኖም ኣኽቢሮም ኣብ ዝኸድዎ ኸይዶም ተመሊሶም ናብ ሜዳኦም ከዱ ብዲስፕሊኖም ይነብሩ ነይሮም ማለት እዩ። እዚዩ መስዋዕቲ ክቡር ዝገብሩ ምናልባት ሎሚ ክትንትኖ ከለኻ ንምግዳልን ንመስዋዕትን ብናእሽቱ መዳያቱ ጥራይ ብምርኣይ ብገለ ጎድኑ ብምርኣይ ኣብ ምንዓቕ ወይ ከዓ ኣብ ምንኣስ ምንሻው ምኻድ ተጀሚሩ ኣሎ። ኣብ ኢድካ ዘሎ ጨርቂ ወርቂ ዳርጋ ጨርቂ ዝበሃል ይመስል። እቲ ንኤርትራዊ ፍሉይ ዝገበሮ ንኤርትራዊ ቃልሲ ፍሉይ ዝገበሮ ማሃገሩ ክረክብ ዘኸኣሎ ጽንዓት ናይ 30 ዓመት ናይ ብረት ቅድሚኡ ዝነበረ ድማ ባህሊ ናይ ፖለቲካዊ ቃልሲ እዩ ነቲ ሃገር ዝገበረ ሞ መሬት ኣብ ኢዳ ደቂ ሃገር ከም ዝኣቱ ዝገበረ እዚ ተረሲዑ ክኸውን ወይ ክርስዕ ክግደፍ ዘለዎ ነገር ኣይኮነን ኣይርስዓኑን እዩ። ግን እቲ ባህሊ ብካልእ ባህሊ ክፅረፍን ክናሾን ከሎ ግቡእ መግለፂ ክወሃቦ ኣለዎ። መዓልቲ ስዋኣት ድማ ናይ ቶም ተሰውኡን ዝተረፉን ጥራይ ኣይኮነን ናይቶም ኣካሎም ዝጎደለ እውን እዩ። ናይቶም ንገድሊ ክኸዱ ከለዉ ውሒድ ዝወሰዶም ሓደጋ ዝወሰዶም ብወታደራት ደርጊ ወይ ፀላኢ ዝተቐተሉ ዘይተመዝገቡ ስዋኣትና እውን ኣለዉ። እቶም ብሂወት ዝኣተናውን ስዋኣት ኢና። ምክንያቱ ሂወትና ኢና ኣትሪፍና እምበር እቲ ካልእ እቲ ቀደም ክንኮኖ ንኽእል ገዲፍና ኢና መፂና ዘለና። ኣብኡ ምፍልላይ ክህሉ ክእል እዩ። ገለ ዝሰለጦ ተጋዳላይ ይህሉ፣ ዝበዝሕ ተጋዳላይ ግን ዕድሉ ልክዕ ከም ሞት ረኪሱ እዩ ኸይዱ ክምለሳ ኣይክእልን እዩ። ነታ ንእስነቱ ተመሊሱ ካልኦት ዝገበርዎ ገይሩ ሂወቱ ከመሓይሽ ኣይክእልን እዩ። ስለዚ እዚ ክቡር ባህሊ እዚ ብድብድቡ ኣብ ምንሻው ክትኣቱ ወይ ከዓ ኣናኢስካ ክትዛረበሉ ኣይትኽእልን ኢኻ። መስተንክር እዩ ነይሩ ጥራይ ኢኻ ክትብል ትኽእል። ኣብ ኤርትራ ዝተመሃዘ መስተንክር እዩ። ኣብ ካልእ ዓለም ምግዳል ዝብል ነገር ዳርጋ ከምዚ ናይ ኤርትራ ኣይተሰምዐን። ብመንዋሕ ግዜን ብፅንኩርነቱን ከም ናይ ኤርትራ ምግዳል የለን ኣብ ዓለም ካልእ ኣብነት የለን እንተበልኩ ኣይተጋገኹን። ሓገዝ ዘይብሉ ህዝቢ ብካልእ ዘይድገፍ ነዊሕ ዓመታት 30 ዓመት ዝኣክል ምግዳል እሞ ድማ ባዕልኻ እንዳማሃዝካ ኩነታት ምኻድ ኣንጻር ኩሎም ዓበይቲ ሓያላን ናይ ዓለም ምቅላስ ቀሊል ኣይኮነን። ብሶቪየት ኣይተሓገዝና፣ ብኣሜሪካ ብዓራብ ኣይተሓገዝና፣ ብእስራኤል ኩሎም ፀላእትኻ ኮይኖም ዝነበሩሉ ግዜ እዩ። ኣፍሪቃውያን ንገዛእ ርእሶም ኣንጻርና ዝነበሩሉ ግዜ እዩ። ስለዚ እዚ ተኣምራታዊ ባህሊ ናይ ኤርትራ እዩ ጥራይ ኢኻ ክትብል ትኽእል። ካብዚ ዝመፀ መስዋዕት እምበኣር ክኽበር ኣለዎ። እዚ ዘይኽበርካ እንታይ ክተኽብር ኢኻ? ግን ንናትና ባህሊ ኣብ ኢድና ስለ ዘሎ እቲ ወርቂ ከም ጨርቂ ቆፂርናዮ እምበር ወፃእተኛታት ግን ብዛዕባ እዚ ናይ ኤርትራ ተገሪሞም ጥራይ ዘይኮነስ መፅሓፍትታት ፅሒፎም እዮም፣ ፊልምታት ሰሪሖም እዮም። እቶም ተቃለስቲ ዝበሃሉ ምሁራትን ተዓዘብትን ወፃእተኛታት ገሊኦም መፅሓፍቲ ብምፅሓፍ ገሊኦም ኣብቲ ውሽጢ ገድሊ ግደ ብምውሳድ ነቲ ሰውራ ከገልግሉ ገሊኦምን ተጋደልቲ ኮይኖም ክጋደሉ ምስ ኤርትራውያን ዝመረፁ ወፃእተኛታት ኣለዉ። ብምስክርነት ግን እንተኸይድና እስከ ካብቶም ክልተ ኣፍሪቃውያን ናይ ሓንቲ ሃገር ዝበልዎ ምስክርነት ንኺድ ዓብዱራሕማን መሐመድ ባቡ ዝተባሃለ እቲ ናይ ታንዛንያ ምክትል ሚኒስተር ዝነበረ ምክትል ፕሬዚደንት ዝነበረ ንኤርትራ ምስ በፅሐ ናይ ኤርትራ ጉዳይ ምስ ፈለጠ መጻኢ ናይ ኣፍሪቃ ኣብ ኤርትራ ሪኦ ኣለኹ፣ ብሉፅነት ናይ ኣፍሪቃ ኣብ ኤርትራ ሪኦ ኣለኹ ኢሉ ዝመስከረ እዩ። ብኣፍሪቃ ተስፋ ዝቆረፅና ሰባት ብድሕረት ኣፍሪቃ ተስፋ ዝቆረፅና
ተስፋና ካብ ኤርትራ እዩ ዝበለ እዩ ባዕሉ ፕሬዚደንት ጁልየስ ኔሬሬ ናይ ታንዛንያ ኣብ ግዜ ቃልሲ አንጻር ናጽነት ኤርትራ እዩ ነይሩ ምክንያቱ ሓደ ከም ሰብ መጠን ኣፍሪቃ ክትሰምር ኣለዋ ክትመቃቀል ይብላን ዝብል ስለ ዝነበረ ኤርትራ ምስ ኢትዮጵያ ትጽናሕ ኢትዮጵያ ድማ ምስ ካልኦት ሃገራት ሰሚራ ኣፍሪቃ ሓደ ክኸውን ኣለዎ ዝብል እምነት ዝነበሮ ሰብ ነይሩ ድሕሪ ናጽነት ግን ኣብ ኤርትራ ብስመራ መጺኡ ሴሚናር ሂቡና ሽዑ ካብ ፕሬዚደንት ወሪዱ ተራ ሰብ ነይሩ ጁልየስ ኔሬሬ ካብቲ ዝበሎ ሓደ ነገር ልክዕዩ ኣነ ዝተቃወምኩም ምክንያት ናይ ቃልሲ ኤርትራ ካብ ሓድነት ኣፍሪቃ ተበጊሰ ነይረ ግን ከምቲ ትገብርዎ ዝነበርኩም ፈሊጠ እንተዝኸውን ክድግፈኩም ይግባእ ነይሩ ምክንያቱ እቲ ናይ ምግዳል ቃልስኩም ኣብ ዓለም ዘይተረኣየ ናይ መሕበኒ ናይ ኣፍሪቃውያን እዩ ኢሉ ምስክርነት ዝሃበ ራስል ትሪቡናል ዝበሃል ብቤትራንድ ራስል ዝጽዋዕ ቤት ፍርዲ ንናይ ኤርትራ ቃልሲ ፍትሓዊ ኢሉ ብ1980 ቤት ፍርዲ ኣቂሙ መሰኻኽር ፀዊዑ ዘረድኡ ማለት እዩ ናይ ኢትዮጵያ ወገንን ናይ ኤርትራ ወገንን ከረድኡ ዝኽእሉ ዓዲሙ መወዳእታ ኤርትራ ነፃ ክትከውን ዝግባእ ሃገር እያ ልዕልዚ መስዋዕቲ ክትከፍል የብላን ኢሉ ዝወሰነ ናይ ኤውሮጳ ሓደ ናይ ምሁራት ናይ ሕጊ ምሁራት ድብ ነይሩ ኣብኡ ዝመስከሩ ብዝተፈላለዩ ናይ ኤርትራውያን ዘይኮኑስ ዘይ ኤርትራውያን ወጻእተኛታት እዚ ህዝቢ እዚ ናጽነት ዝግብኦ እዩ እንደዚ መስዋዕቲ ክከፍል የብሉን ክግደድ የብሉን ኢሎም ዝመስከሩ እዮም ብምንታይ ምስክሩ ነይሮም ሽዑ ግዜ በቲ ውሕልነትና በቲ ናይ ምግዳል ባህልናን በቲ ዝኾነ ይኹን ጸላኢ ክንገጥም ኢና ክንስዋዓሉ ኢና ምባልና ኢና እዮም ዝድግፉና ነይሮም ከም በዓል ላዮንን ክሊፍ ዝተባሃሉ ባሲል ዳቪድሶን ዳን ኮኔል ቶማስ ኪንሊ ሮይ ፓተንማን ካልኦቱን ክንጠቅሶም ዝግባእ ጸሓፍቲ ውርያት ኣብ ዓለም ነቲ መስተንክር ዝኾነ ኣተሓሕዛ ናይ ሰውራ ናይ ኤርትራ ገሊፆም እዮም ኣብ መጽሓፍቶም ካብኡ ሓሊፎም ኣብቲ ገድሊ ክንጽምበር ኣለና ዝበሉ ድማ ወጻእተኛታት ከም በዓል ኢጣልያዊ ነፍስሄር ስቴፋኖ ፖሻ ክንዝክር ይግባእ ካብቶም ተቃለስቲ ናይ ጣልያን ዝነበረ ኣብ ምንቅስቃስ ናይ ጸጋማዊ ምንቅስቃስ ናይ ጣልያን ዝተሳተፈ ኣብ ብዙሓት ሰውራታቱን ዝዞረ ንሰውራ ኤርትራ ምስረአየ ኣነስ ክጋደሉን ይግባአኒ ኢሉ ንሜዳ ኣትዩ ትግርኛ መሊኹ ዓመትን ፈረቓን ተቐሚጡ መጽሓፍቲ ብዛዕባ ውሕልነት ናይ ምግዳል ዝጸሓፈ ዓርክና ማሕዛና ነይሩ ስቴፋኖ ፖሻ ንሂላል ክርስቲያን ሰባትየ ፈረንሳዊ ምሳና ከም ዝተጋደለ ሰውራና ዝበሃል ፊልም ከም ዝሰርሐ ካልኦቱም ፊልምታት ዝሰርሕ ሓደ ውሕሉል ዝኾነ ሰብ ከም ዝነበረ ንፈልጥ ከምኡውን ከም ተጋደልቲ ኣብ ቁጽሪ ተጋዳላይ ኣትዩ ዘገልገለ ኣሜሪካዊ ሪቻርድ ሊዮናርድ ኣብ ቤልጅየም ዝቕመጥ ሱን ነይሩ ካልኦቱን ኣሽሓት ሎሚ ኣስማቶም ዝክሮም ዘይክእል ወጻእተኛታት ብዛዕባ ውሕልነት ናይ ገድሊ ኤርትራ ተዛሪቦም እዮም ኣብ ወተሃደራዊ መዳዩ ግን ኣይኮነን ኩሉ ሻዕ ናዳ ዝመፀና ዝነበረ ኣብ ኣተሓሕዛናን ኣብ ውፉይነትናን ንመሬት እዩ ነይሩ እዚ ባህል እዚ ኣብ ዝኾነ ዓለም ኣይተረኣየን ኢሎም እዮም ዘብሉና ነይሩ ስለዚ ህዝቢ ኤርትራ ባዕሉ ነቲ ናቱ ባህሊ ናይ ምግዳል ዝደገፈን ዘሰሰነን ዘኽብርን እዩ ሎሚ ኣብ መበል 21 ክፍለ ዘመን ኮፍ ኢልካ ብዛዕባ ናይ 60ታትን 70ታትን 80ታትን ክትዛረብ ከለኻ ነዚ ክቡር መዳዩ ፈሊጥካ ጥራይ ክትዛረብ ትኽእል ክእረም ዝነበሮ ክእረም ኣለዎ ከም ትምህርቲ ክኾነና ይግባእ ኣብቲ ገድሊ ብዙሕ ፀይቅታት ተገይሩ እዩ ብዙሕ ጌጋታት ተገይሩ እዩ ብዙሑን ብፍርዲ ክምርመር ዘለዎ ጉዳያት ነይሩ እዩ እዚ ኣይኮነን ዝከሓድ ዘሎ እዚ በቲ ግቡእ መገዱ ሕጋዊ መገዱ ሒዙ ዝግበር ክኸውን ከሎ
ትምህርቲ ክሰመሉ ይግባእ ነቲ ናይ ምግዳል ባህሊ ዝበሃል ግን ዝትንክፎ ኣይኮነ ሬድዮ ኤረና ናጻ ድምፂ ኤርትራውያን እቶም ደቂ ሃገር ናይ ገድሊ ሓላፍነት ዝተሰከሙ ኣብቲ ግዜቲ ናይ ገድሊ ሓላፍነት ምስካም ግቡእና ስለ ዝነበረና ዝገበርናዮ እዩ ኣያታትና ቀዲሞምና ገይሮም ንሕና ገርናዮ ደቅናን ንኣሽቱ ኣሕዋትናን ድማ ተሳቲፎም ሰለስተ ወለዶታት ብውሕዱ ኣብ ምግዳል ተሳቲፎም እዋኑ ስለ ዝነበረ ናይ ሓላፍነት ናይ ወለዶታት ብምዃኑ ድማ ክሳብ መስዋእቲ ናብቲ ናይ ምግዳል ባህሊ ወይ ናይ ምግዳል ግቡእ ኣቲና እቶም ድሓር ካብ ናጽነት ንኔው ዘርከቡ ወለዶታት ድማ ናቶም ናይ መድረኽ ግቡእ እንታይ ምዃኑ ኣለልዮም ክገብሮ ወይ ዝግባእ ምግዳል ኣያድልን እዩ ግድን ኣይኮነን ክትጋደል ናይ ምግዳል ግዜ ሓሊፉ እዩ ካልእ ግን ካብ ምግዳል ዝቐለለ ግን ክግበር ዝግብኦ መስዋዕቲ ዝሓትት መስዋዕቲ ናይ ግዜ ናይ ገንዘብ ናይ ውልቃዊ ህይወትካ መስዋዕቲ ዝሓትት ግቡእ ንሃገርካ እንታይ እዩ ኢልካ ድማ ክትገብር ዘለካ ግዜ እምበር ነቲ ናይ ምግዳል ግዜ ብምንሻውን ኣብ ልዕሊኡ ብምውርዛይን ነዚ ናይ ሕጃ ይተርሞን ኢኻ ገድሊ ብደቂ 20ታት ብደቂ 18 ይተጀሚሩ ኣብ 91 ማእከላይ ዕድመ ናይ ተጋዳላይ ምናልባት 30 ተበፅሐ ነይሩ እቶም ገዳይምን ዓበይትን መራሕቲ ዝበሃሉ ገዳይም ተጋደልቲ ኣብ ናጽነት ምናልባት 45 እንተበፅሑ እዩ ሎሚ ብህይወት ዘለው ዜጋታት ኤርትራ ድማ ናይ ሎሚ ናትና ምግዳል እንታይ እዩ እንታይ ኢና መስዋዕትና ክንገብሮ ዘለና ኢሎም ነዚ መድረኽ እዚ ዝኸውን ነገር ክገብሩ ክደፍሩ ኣለዎም ጥራይ ክብል ዝኽእል እምበር ብዛዕባ እቲ ዝተገብረ ጌጋታት ናይ ሽዑ ምኽንያት ጌርካ እቲ ፖለቲካ ናይ ሎሚ ብዛዕባ ምውቃስ ናይ ቀደም ክኸውን ኣይክእልን እዩ ናይ ሎሚ ወለዶ ናይ ሎሚ ግቡኦም ክፍጽሙ ይግባእ እንታይ ምዃኑ ክፈልጡ ኣለዎም ወለዶ ክብል ከለኹ ንኣሽቱ ማለት ኣይኮንኩን ብህይወት ዘለና ብሙሉና ናይ ሎሚ ወለዶታት ሎሚ እንታይ ክንገብር ኢኑ ዘለና ምስ ፈለጥና ክንሳተፉ ኣለና እቶም ናይ 40ታት ናይ 50ታት ወለዶ ናይ ፖለቲካ ሰልፊ ንኤርትራ ናይ ምጥባቕ ብፖለቲካ ሓላፍነት ነይርዎም ገይሮሞ ዓቕሞም ገይሮም ዝንቀፍ ነገር ገይሮም ምኾኑ ዓቕሞም ገይሮም እዮም ታሪኽ እዩ ሎሚ ድማ ዘለው ከምኡ ክገብሩ ይግባእ ፀይቂ ዘይተገብረሉ መድረኽ ናይ ዓለም ታሪኽ የለን ኣብ ዝኾነት ሃገር ፀይቂ ዝተገብረሉ መድረኽ ነይሩ ዘይሕጋዊ ጉዳያት ዝተፈጸመሉ መድረኽ ነይሩ ኣብኡ ግን ኣይኮንካን ጠጠው ትብል ሓድሽ ምዕባለ ሒዝካ ነቲ ናይ ካልእ መምሃረ ትገብሮ በዓል ጀርመን ዝገበርዎ ሚልዮናት ክሳብ 60 ሚልዮን ህይወት ዝሓተተ ናይ ህዝቢ ዓለም ዝሓተተ ገበን ናይ ጀርመናውያን ብዛዕባኡ ኣይኮነን ዝዝረብ ብዛዕባ ብድሕሪኡ እንታይ ንግበር ኣብ ዝብል እዩ ነቲ መምሃሪ ኢኻ ትገብሮ ኩሉ ዓለም ነናቱ ኣብ መድረኽ ዝገበሮ ፀይቂ ኣለዎ መምሃሪ ግን ትገብሮ ምግዳል ግን ካብኡ ፈሊኻ ናይቲ መድረኽቲ ተዓምር ኢልካ ክትወስዶ ኣለካ ስለዚ ስዋኣትና ንዝክረሉ መዓልቲ 20 ሰነን ቅንያቱን መዓልቲ ሓበናን መዓልቲ ጅግንነትናን ምዃኑ ክዛረብ ወይ ከዘኻኽር ብምድላይ ነዚ መደብ ወሲደዮ ዕድመ ንሉላዊት ሃገር ኤርትራ ዘለዓለማዊ ክብሪ ንስዋኣትና ዘለዓለማዊ ክብሪ ንተጋዳላይ ህዝብና እዚ ወድሓንኩም መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ አሎ ኣነ ካብ ጀርመን ኤፍሬም ተስፋም ካሊ በሃል ካብ ጀርመን በመጀመሪያ ዘለዓለማዊ ዝኽሪ ንሰማዕታትና እናበልኩ
أنا كزارب زلي زلخو عب إيرترا زلو سدرابيت نسلسة ورحي كورونا إلهم عاتيوم ما بجزات عاتيوم له بتسددنا لهم سلدخ بس مرالو 4 ورحي أو 5 ورحي خيدا له بتي بانك قوة تبعنا بانك إتينيو سدراخا أبتميتن عددام كوينهم أبجزهم تعاتيوم له كوصون أي قالون باسون أي فقدومن تبعهدو رحوا عدي أمزلو اليوم سدرايس انتهي يخونو سدرا بجاهم قال فتح نخون في قال نقبر لنا انت بس قبر لهم كم دلو بتميتن سقاين عبد حماق كنا تاتالو سدرا بيتي مالتي وكل من لا إرترا مالتي بتستددناو نخي خي عنقولو خا أبانك خوفيلو نعوسة دوته بلوهم كا بس يلهم بقولهم كا ناي 5 ساعات 6 ساعات كم يجيرهم ناب بس مرا خودو أنت بس قبرلهم بس تسددنا لهم كعنقولو بتحتنا يحدد بمقطع كمتي عبد جرمن على هناجي كمتي عبد جرمن عبد أفكم عبد إيدكم كمتي دلك جيرهم عبد ماركت خودو كمون أبصرهم خودو تفقيد له كمو خف قدرلهم إلى درب له صدرنا في تمي تخيلنا كرامات كوينو انتي نقولت في إننا مسلناها بسماتهم بتاثيرهم اتينيا أبان كله أبان كأسهم تذي كوينهم سي حوام ويحطهم كوزدوا أيقولونهم توهيدهم السم كعبيتهم بتاثيرهم سلاد أتوت جنزب كا مفقود لهم باس توهيدهم باس كا ناشدش ساعتين يلو أنت عاتيم علو زيا غريتها بتعمي باس قبر لهم تي فتح قبر لهم سي أسافي خامت قرمي خامت كوينو مالو تجي غريتها زي أسفتح قبرها بإرتراس بتعمي جزء تركو خينوا مالله سدرا جزء تركي بجزء حقرهم ناتنتهم رخيبهم كوقعوا ناتنا سينا مالله جزء تخرمي معلول له هنا دوكم وتينا خينا اليوم خالد أبو تدرنا له السوميهم السوم كا تعاطوا لهم تعاطي مالله بتسددنا لهم كي عنقولوا كا باسيل كابوزا هم يتوصي لهم بانك اللي سل خنم تتبلون كا بقولهم كيد تبعهم بقولهم كنت ساعتي لهم خد حبيتيهم كنت بقفهم بجبر كنت قانت غيرهم كان تمثل دو قوتو سبيزهم غزيهم نغزهم خدو خف قدرلهم تمنغستي حدرا الا بلو موت لو سدراوت ميت غني لك سلام أحواتنا حاتن دك هاجر يتراكم لكم كأنهم تعنا هيبو عدمي وصوكم رب العالمين أبيلا نبيلا زاو عرحفتي أبيلا يبلنا اللو تمسجن يرد بسكي أنا هاهو سخلو أبيلو نبيلو زجيجنا بسعي أبيلو حد قدي فدو نبيلي حتى الناس لزلو زماراي تمسجن يرد أما بل أسرع زمن قاز حرنتنا قال خبل تجديده إنه بلو حتونا نملس كفرات حواتن حاتن دك حجر أو كندي بالتكمن زي تكمن كنا قوتن كنا عارفن محدارن مو علن أو قطعة فيسبوك يكون يوتيوب نمسواتي لغفلون أحواتنا بسطنا لخريخنهم نزلنا حقا لبهيبو أبهلو النت حجرنا دو كنبل رب العالمين يحجزنا بروكنا تابو الدورانو هذا شودن زي دمس راديو إيرناي أنا من أخون هون راديو إيرنا الشبير كاب شودن حجم دولي بمخنيات نخرينا سواتنا يو والحذي سواتنا نذكر له وان سلزخونه عبي وانيو مهانوكا سواتنا معالتاوي إنا نذكرهم سلامتاي تسوؤلو مخنيات قليل سلزيكونه إرترا خونتين خقابروز تسوؤو سلزخونو نحنا نخنبرون سلز تسوؤو الساتون سلز تسوؤو إنا نحنا عبزي كنبر كيلنا ذلنا زين أيضا سواتنا زغورو كيا بإسياس كدمساس في ستن ذلوغن زي حسب نجاري أبدا
سواتنا زغورو إيا نزل علم أبلبنا خنبريو تي قعزي سرعة مسي سياسة أريجو مسكدة خاني يا أمان أب هذا نازل تخبر أمان أسماتهم وقعنا نزل علم كم بنبركم قولوينا سرحوا سراح سئلكا بخن بعد الإساس حمشاي مسرع زي رسحي كونان مسرت عميق مسرت لحظي ناي ارتراونت بهلن لمدن مننتنان زرارقت أيو بعبيو خاني نارتراخون تزقور أيو هاجرنا ارترا زحزني عبز وانزي كمن دا تكايد زلا ذي كونن توم بتوتنا التسؤول مخنيات متأهو تدق خمر تختكون بين كوين الله زخاني زنفعت إساس نبين زغوري كونن عبتوشت زحق زوار لو تحركات العيهوينو لوخناي كدامن إعراب من أمريكا كومون مزي وياف أبي إثيوبيا زلو مراح يخوينو كوتا نايسي أي لغاتهم كبلا شوي لهم تلاوك يومي حركا زن ناي عرب هاجرات انت رأى إذا هاجر كمزمزة زخفتا لهم كوينن إتو معو زكايدو ولا أتب تسو كونو حرد تسو كونو يقدسو من سلازن احنا إزروان كنستوعلو زلنا مفتحي شقرنا نحنا بعلنا اينا كنحبر علينا كل شيء كنحبر نبل جزيت فينا قدرنا نقوسس علينا هاي نحبر حجي أنتم من إساد مع استوعلوا نسخاتكم يهم متأنا إرترا أبدي بالتوك أبدي فيسبوك لما الكل كنداولكم سؤالكم أيتقرعوا جزيهم أبكم نقر حلفو أبتمرت حلفو إنترنت نعبيكم نقر كتقوملو تخليكم كتمهارو هاجرنا كو إنترنت عطي وذلو سب كي مهاري ليو سلازي تتقوملو أوتا وخلهم تمهارو تفاقرو حبرو نسخاتكم يهم نهاجركم نتأتو توا نحناتم عبيت خاني معدنا نمعد نكالنا نقدر سلازي أجهم كن عوتنا ارتراون نتن من العالم كنبريو أبدا إسياس كم تزدل خيو كم تزحسب كيو كم زي كونك تفلت عليك نحد حزبي كيف توي كتنبرك خوي تخيطنيخا زخونا يكونن ارتراوخا عين بركخنيو تنبركي خوي فلتني نجزيو كفي إن أنتلو بلوخنا هنوطينا أجوهم أجونا سواتنا دما بخبرن بزخرن بذا العالم يقول سلام إرنا كما يتغنوا كلهم أسلاماي كستانايكم كلهم نزاز الزاربة ذلوه نمر إرترانا كلهم نابزم من سيات كتحلفوا إلا بوكم الله نحنا نسخاتكم إذن كاب 3 كاب 4 تحتي كلهم أيتفلتنيهم جن عدهم لملميو باطعن عسمن تخفيتو شدش تورحي انت دقا سلام غيرنا كاب زخان يخون لمنا زبهال قميت زبهال شنق زبهال حتى نقر كم زي بالله لتخلو ذكارو اغزيابهر بو آميني يمحللكم الله قيمت شنقن زي بالله بسلام بحونت مش قربابتنا بسلام كم نبر أطبق يفدتيه ازي تخاخيو مش جبتي مش يمن مش إثيوبيا مش السودان مش كل الناس تخاخيه حوا عينا زي تفلطوا انت خوينكم اخري بصور زي طفق حوا عينا خوين إرترا هاتفي اوامبر شدش تورحي جبنا تخفيتا كله كم سرعة زأتن زوطن
ጥዑያት ስርቅ ዘይብሎም ከምቱ ናይ ቀደም ኤርትራ ተቀበል ገንዘብ አከብቲ እንተደኣ ኮይኖም ወደ ኤርትራ ጠሚዩ ሓዲዩ ዝብለኩም ሓደ ሰብ ከም ዘይትረኽቡ ይምሕለልኩም ኣለኹ ግን ንስኻትኩም ኣይትፈልጥዎን ትእቶቱን ትሳይን ነዚ ዘይፈልጥ ወደ ኤርትራ የለን እዩ ኣነ ባዕለይ ዝፈልጦ ሕዝናዮ አዲስ አበባ ንኸድ ነበርና ክንድዚ ዘይበሃል ብካርቶን ፅዒና ኢና ሕጂ ግን ኤርትራ በጃኻትኩም ሓቦ ግበሩ በጃኻትኩም ሓቦ ግበሩ ቻው ዮሐንስ የኻብ ነርወይ ሬድዮ ኤረና ናጻ ድምፂ ኤርትራውያን እወ ከሲርና 20 ሰነ ናይቶም يأكل إلهم استبجوا جاقانو مسواتين ذكرلان مبتعنا أن حدثلان علت تقوعيت علم لخاو تبقسو بايتوتاتي أكل أب 20 سنة أبزا كبرتن دمقن علت سماعتات إرترا إتوم نناتنتن لؤلاونتن إرترا متكاتا زي بالله حانتي هيوتوم بجازو فيو جاقانو نعانا نتوم دمتوم كنسمع حلنانا زخفتنان حدروم كنتكبر يأكل زبلنان زيقاتات إذا مريت ببولكنا يدحيون اللو نتاك أي حدموم أفسيسوم عين أعتمتوم كسكيسوم زمتوا إرترا كم من غاقا إتي نخط نتا أنكيدو زلو أتناتي سرعات أدحينا حارنت هزباز الرقاقة ألا قواماويتن ديمقراسياويتن حقر من انتخنك إيرا بجبري يأكل كنبل يزوعنا له أبزز لنا يوتسلمات أوان بسنكي كبير كدعتن حدقنياتن كولن زي ني إرتران هزبان زت نتسلو الكسب إرترا نبزيت وتسألو حدقنيا كوينات كي تأتو تسجيلو زلو أواني أبزز لنا يوان نتسنت إرترا أبز عرموت كويناك تسحاق إرتراونت زأكل كبور حاجراو من النت كأ بهيوتو كلو كقبر تفريدو كمزلو كنستوعلي قبعنا بسنكتي قبل علي إرتران هزبان تأويجو زلو حدقينيا شرحي مقابر سماعتات ينكتكت دم سوات كأ النقويت وعنا كمزلو كبر حالنا يقبع نحناتهم يأكل زبلنا بجبري يأكل لنا نيرتران هزبان كندحن كنلعل انت زيكي إلنا كم معموغ اتناتنت تسحاقلو زلا نايت عرموت كانزا اتنساز غبرتو أسك أغنى يموت في التسامتات كم بحدش هيوت زريقو هنكساقس كنعزبو مخوانا كنسحتو يبلنا يأكل كنبالكلناكو نايتن ولدن أبكد مئنس درشنون أديتات ملكس نايتا بعل بيتا أما أكل بدر بيتا كدفاء زرعيت بوكر وايتا أيرسعنا يون كدقم كأ عين دلين إنا إكو عينا نبل زلنا يأكل لنا كن اللعال كلنا كم تنايتهم قربتهم بنالبال مزحر الرمو كن كبر دينا اندابلو وچچچ كبلو قرر أمز لحتتو هتاناتن كم نايتهم ولدهم استحردو ومو أباديس إنهم زبخي قلعو التاريخ كال أي جزي كرأي أين فكرنينا إكو عينا نبل زلنا يأكل كنبل كلنا داقن كتماتاتنا بدم كتشكوا عدتات كأ بدبداب نفرتي تقاتلن كالكال كبلا تأيايتي بخلو شنخات كتكوس هزبي نعقوب سيئنو اقرو نابز مرحوك هادم بسانجان عررن كزحزح كامرعي موت يحشنا إنا نبل زلنا سلازي يأكل مبال قبري يامو بقبري ندحنت هزبنان هاقرنا نلعل أبزفتان مدرخ زيادة كل إرتراوي منفس ناتوم بقبري يأكل بمبال كلنت نقوم نإرترا أوفيهم بجيجننت سحلفو سماعتات إرترا بزعرموت نايتا دنموت أنتلاليوات تعار زلانات نت إرتران باتي زتأنت زلو هزبومن يشغلون يرعدون كم زلو يكسوت أنا يقبو نحلنا نسمع انت لينا اتوم دموم نمريتا وحيزوم زتأنقو سماعتات إرترا أجوخم باتا سبدو يبلانا زهاجر إلهم إنا تتعريهم زدحينا زلو نحنا اتوم يأكل زبلنا
እቲ ዝተቐብረ ዘይኮነስ እቲ ብሂወት ዘሎ ክፋል ኣካላት እቶም ጀጋኑ ስዋኣት ምዃንና ተረዲእና ኣብዚ ኤርትራ ከም ሃገር ምእንቲ ከይትቕፅል ሓደገኛ ውዲታት ዝእለመሉ ዘሎ ፈታኒ እዋን ካብ ፀቢብን ፈላላይን ስምዒታት ሓራ ኮይና ብግብሪ ይኣክል ብምባል ንድሕነት ህዝብናን ሃገርናን ብሓድነት ክንለዓል ሃገራዊ ናይ ኣፈርክቡ ፃውዒት ብስም ሰማዕታት ኤርትራ ይቐርበልና ከም ዘሎ ከነስተውዕል ይግባአና። ኣብዛ ዕለት ሰማዕታት ኤርትራ ነቶም ኣብ ብረታዊ ተጋድሎ ምእንቲ ናጽነት ኤርትራ ዝሓለፉ ኣብ ዶባት ኤርትራ ከዓ ምእንቲ ልኡላውነትን ኤርትራ ዝተበጀው ጀጋኑ ንዝክረላ ዕለት ጥራይ ዘይኮነ ነቶም ቅድሚ ምጅማር ብረታዊ ቃልሲ ምእንቲ ዛ መሬት ዝተዋደቑ ኣቦታት እዚ ሃገርን ነቶም ካብ ድሕሪ ናጽነት ጀሚሮም ምእንቲ ሓርነት ህዝብናን ቋማዊት ኤርትራን ዋጋ ዝኸፍሉ ዘለውን ውፍያት እንዝክረላ ዕለት እያ። እዛ ዕለት እዚኣ ናይቶም መቐጻልታ እቲ ዝሓለፈ ቃልሲ ብምዃን ኣንጻር እዚ ንኤርትራን ህዝባን ዘጽኒ ዘሎ ስርዓት ይኣክል ኢሎም ዝተላዕሉን ስርዓት ሕጊ ምእንቲ ክነግስን ቅዋም ተተግቢሩ ሓርነት ምእንቲ ክረጋገጽን ካብ ጽባሕ ናጽነት ጀሚሮም ክሳዕ ለይቲ ሎሚ በጃ ዝኸፍሉ ዘለው ጀጋኑ ሓርነትና ሕድሪ ተሰኪምና መብፃዕና ነሕድሰላ ዕለት ምዃናውን ክንስሕቶ ይግባአና። እዛ ዕለት እዚኣ ልክዕ ከምቲ ንግዳያት መግዛእቲ ዝኾኑ ከም ሰማዕታት ዖና፣ በስግዲራ፣ ሕርጊጎ፣ ወኪዱባን ካልኦት ሰማዕታት ብረታዊ ቃልስናን ብክብሪ እንዝክሮም ነቶም ሓርነት ስኢኖም ካብ ዘፍቅርዋ ሃገሮም ክስደዱ ዝተቐዝፉ ማለት ኣብ ኣብያተ ማእሰርትን ዶባትን ኤርትራ ካብ ፈቆዶም ዓስከራት ስደተኛታት ኣብ ምድረ በዳ ሰሃራን ሲናይን ኣብ ሊብያን ማእከላይ ባሕርን ሓርነት እናባሃጉ ብጃምላ ዝሃለቁ ዜጋታትና ኣብ ጋህሲ ላምፔዱዛ መሬት ዓደቦኦም ዝናፍቁ ዘለው ጉዳያት ሓርነት ዝኾኑ ኣሕዋትና ከይተረፈ ብክብሪ ንዝክረላ ዕለት ምዃናውን ከነስተውዕል ይግባአና። ህዝቢ ኤርትራ ኣስላምና ክርስቲያንና ኣብ ሓደ ጉድጓድ ኢና ንቕበር ኣይትፈላልዩና ኢሉ ክሳዕ ሞት ሓድነቱ ዘመስከረን ብሓድነት ይኣክል ኢሉ እምቢትኡ ዘቃልሕን ህዝቢ እዩ። ሰማዕታት ኤርትራ ከዓ ብሓድነት ሰሚሮም ወዲ ሃይማኖተይ፣ ወዲ ኣውራጃይ፣ ወዲ ብሄረይ፣ ወዲ ቀቢላይ ኢሎም ከይተፈላለዩ ንስኻ ጽናሕ ኣነ ክስዋዕ እንዳተባሃሃሉ ሓደ በጃ እቲ ሓደ እንዳሓለፈ እዚ ብፅሓኒዩ እቲ ባይርሕቀኒዩ ከይበሉ ኣብ ኩሉ ቦታታት ኤርትራ ደሞም ኣፍሲሶም ኣዕጽምቶም ከስኪሶም እዮም። ደም ኤርትራዊ ዘይፈሰሰሉ ኣዕጽምቲ ኤርትራዊ ዘይተቐበረሉ ስድሪ እኳ መሬት ኤርትራ ስለዘየለ ኤርትራ ብምልእታ መቃብር ሰማዕታት እያ። ዝኾነ ይኹን ብሃይማኖት፣ ብኣውራጃ፣ ብብሄርን ቀቢላን ንህዝቢ ኤርትራ ክጎጃጅል ዝፍትን ፀረ ሰማዕታት ኤርትራ ምዃኑ ክበርሃሉ ይግባእ። ኣብዛ ትእምርቲ ሓድነት ኤርትራውያን ዝኾነት 20 ሰነ ዕለተ ሰማዕታት ኤርትራ ከምቲ ይኣክል ንኣጽናት ስርዓት ዝበልናዮ ይኣክል ንምፍልላይ ኢልና ብሓድነት ንሓርነት ክንለዓል ቃል እናኣትወላ ዕለት እያ። ሰማዕታትና ብምፍጣር ቅዋማዊት ኤርትራ ይደበሱ። ዘለዓለማዊ ዝኽሪ ንሰማዕታት ኤርትራ ንሓርነት ብሓድነት ዓለም ለኻዊ ተበግሶ ባይቶታት ይኣክል ቀዳማይ ባይቶ ይኣክል ሕቡራት መንግስታት ኣሜሪካ፣ ባይቶ ይኣክል ሽወደን፣ ምንቅስቃስ ይኣክል ኤርትራውያን ኣብ ደንማርክ፣ ባይቶ ይኣክል ስዊዘርላንድ፣ ጽላል ይኣክል ፈረንሳ፣ ባይቶ ይኣክል ዓባይ ብሪጣንያ፣ ጽላል ይኣክል ካናዳ 19 ሰነ 2020 ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና ናጻ ድምፂ ኤርትራውያን